ሰላም እግዚአብሔር ምስ ኩልኻትኩም ይኹን። ዝተባረኸ ዝተቐደሰ ሰንበተ ክርስቲያን ይግበረልና። ስብከተ ወንጌል ብሕሉል ስብከት ብፍሉይ ቃላትን ፍሉይ ክእለት ናይ ስብከትን ኣይኮነን ዝጅምር ፍቕሪ ክርስቶስ ብዘንፀባርቕ ኩነት ይጅምር። ከምቲ ቅዱስ ፍራንቸስኮስ በዓል ኣሲዚ ዝብሎ ደጋጊሙ ዝጠቕሶ ንወንጌል ኣብ ኩሉ ግዜን ኣብ ኩሉ ኩነታትን ስበኽዎ እንተድለየ ከዓ ቃላት ተጠቐሙ ይብል። ፍልሰታ ዕይንትና ናብ ሰማያት ኣብ ዘለኣለማዊ ህይወት ከምነቋምት ይገብር። ሓቀኛ ልዕልናን ክብርን ሓያል ክትከውን ዓብይ ክትከውን ኣይምድላይ ኣይኮነን። ንገዛእ ርእስኻ ብፍቕሪ ኣብ ምውፋይ እዩ ዘሎ። ንገዛእ ርእስኻ ብፍቕሪ ክርስቶስ ተደፊእካ ኣብ ምንባር እዩ ዘሎ። እዚ ከዓ ሓደ ሕቶ ከም እንሓትት እዩ ዝገብር። እንታይ ዓይነት ህይወት እዩ ኣብ ምድሪ ተዘካሪ ዝኸውን ብኩሎም ሰባት ክዝከር ዝነብር? ኣብ ሰማያት ከዓ ዓስቡ ዝቕበልሲ ከመይ ዝበለ እዩ? ቅድሚ ነዊሕ ዓመታት ሓደ በፃሒ ኣብ ሓደ ናይ ማእከላይ ክፍለ ዘመን እትስራሓሉ ዝነበረት ቤተክርስትያን ክበፅሕ ከይዱ ኣብቲ ግዜቲ ኣዝዮም ብዙሓት ሰባት እምኒ ክፀርቡ ፀኒሖሞ። ነቲ ቀዳማይ ሰራሕተኛ ከዓ ከምዚ ኢሉ ሓቲትዎ፣ እንታይ ትገብር ኣለኻ ኢልዎ። እምኒ ፀርብ ኣለኹ ኢልዎ። ነቲ ካልኣይ ከዓ ምስ ሓተቶ እንታይ ትገብር ኣለኻ ምስ በሎ መዓልታዊ ደመወዘይ ክፍሊት ንመዓልታዊ ናብራ ዝኾነኒ ድራር ዕለተይ ክምእርር እሰርሕ ኣለኹ ኢልዎ። ኣብ መወዳእታ ሓደ ሽምግል ዝበሉ ነዳቃይ ናብኦም ቅርብ ኢሉ ኣቦ እንታይ ትገብሩ ኣለኹም ኢልዎም። እቶም ኣቦ ከዓ ፍሽኽ እናበሉ ካቴድራል ሃንፅ ኣለኹ፣ ኣብዚ ከዓ ወለዶታት ንእግዚኣብሔር ኣምላኽ ዝረኽብሉ ክኸውን እዩ፣ መፅለሊ መንፈሶምን ስግኦምን ክኸውን እዩ። እዞም ሰባት እዚኣቶም ሰለስቲኦም ሓደ ስራሕ እዮም ዝሰርሑ ነይሮም። ሓደ ካብኣቶም ግን ነቲ ሕመረት ውሽጣዊ ስርሑ ዝተገንዘበ ይመስል። ማርያም ከምቲ ሳልሳይ ነዳቃይ ትነብር ነበረት። ካብ ናዝሬት ክሳብ ቀራንዮ፣ ካብ ቤትልሔም ክሳብ ጰራቅሊጦስ ሰብ ክርእየላ ከድንቓ ኣይተፀበየትን። ኩሉ ናታ ኩነት ምስ መደብ ኣምላኽ ምሕባር እዩ ነይሩ። ከምቲ ወንጌል ዝነግረና ብቕፅበት ድሕሪ ብስራተ ገብርኤል ማርያም ብእግዚኣብሔር ተመሪፀ እናበለት እናተነየተት እናተሓጎሰት ኣብ ቤታ ኣይተረፈትን፣ ኣብ ቤታ ኣይተቐመጠትን። ኣብ ክንዱስ ተቐላጢፋ እንታይ ዝብለና ወንጌል ተቐላጢፋ ናብ ዝባውንቲ ይሁዳ ደየበት። ናብታ ብዕድመ ዝደፍአት ዓባይ ሓትና ኤልሳቤጥ ክተገልግላ ኸደት እዩ ዝብለና። እታ መጀመርያ ንክርስቶስ ዝተቐበለት ናይ ክርስቶስ መጀመርያ ሃዋርያ ዝኾነት ድንግል ማርያም ንክርስቶስ ዝተሰከመት ድንግል ማርያም ብቓላት እናሰበኸት ዘይኮነስ እናገልገለት ወንጌል ሰበኻት። ኣብ ራእይ ዮሃንስ ታቦተ ኺዳን ኣብ መንግስተ ሰማያት ረአየ። ብቕፅበት ከዓ ፀሓይ ዝተወንዘፈት ሰበይቲ ረአየ። ወርሒ ኣብ ትርጋፃ ኣብ ርእሳ ዘውዲ 12 ከዋኽብቲ ዝደፍአት ረአየ። እዛ ሰበይቲ እዚኣ ንእስራኤል ትውክል፣ ንቤተ ክርስቲያን ትውክል፣ ንድንግል ማርያም እውን ትውክል። ትገበል ህይወት ከጠፍእ ይመፅዩ። እታ ሰበይቲ ከዓ ነቲ ህይወት ትሕሉ። እዚ ከዓ ቀፃሊ ውግእ ኣብ መንጎ ክፉኡን ሰናይን ንዘሎ ይውክል። እቲ ጽሑፍ ግን ብዓወት ይዛዝም። ክፉእ ከም ዝጓዝም ኣንበሳ ኮይኑ ይመፅእ፣ ከም ዘፍርሕ ኮይኑ ይመፅእ። ግን ከ ናይ መወዳእታ ቃላት የብሉን። ኣብ መወዳእቱ ክፉእ ህጣሙ እዩ ዘጥፍእ። ፍልሰታ ድንግል ማርያም ናይ ማርያም ናይ በይና ጉንዖ ይኮነን፣ ንኩሎም ብእምነትን ብፅንዓትን ንዝውፈይ እዩ። ክርስቶስ ካብ ሞት ምስ ተስአ እቶም ቀዳሞት ፍረ ትንሣኤ ሙታን እቶም ኣቐዲሞም ዝሞቱ ነይሮም። ፍልሰታ ድንግል ማርያም ከዓ ኣብ ትንሣኤ ክርስቶስ ዝተሰረተ እዩ። እቲ ምንጪ ክርስቶስ እዩ። ማርያም እታ ናይ መጀመርያን ፍፅምትን ፍረ ትንሣኤ እያ። ክርስቶስ ካብ ሞት ዘይተስአ እንተዝኸውን ማርያም እውን ኣይምፈለሰትን።
ፍልሰታ ድንግል ማርያም ከዓ ካብ ማርያም ንላዕሊ ንክርስቶስ ክብሪ ዝህብ ኩሉ ማርያም ዘለዋ ክብሪ ካብ ክርስቶስ እዩ ዝመጽእ ቅዱስ ሉዊስ ሞንፎርት ዝበሃሉ እንታይ ኢሎም ነይሮም እግዚኣብሔር ሓንሳብ ንድንግል ማርያም ዝሃባ ኩሉ ፍጹም ኣይወሰዶን ይብል ብተመሳሳሊ ከዓ ቅዱስ አጉስጢኖስ ማርያም ንክርስቶስ ቅድሚ ኣብ ከርሳ ምስካማሲ ኣብ ልባ ጸሮቶ ይብል ጸሎት እግዝእትነ ማርያም ማግኒፊካት እንብሎ ካብ ሰብኣዊ ምስጋናን ምውዳስን ንላዕሊ እዩ ነቢያዊ ኣዋጅ እግዚኣብሔር ኣምላኽ ንመንግስቲ ኣምላኽ ንኽብርታቱን እዩ ዝገልጽ ነፍሲ ወከፍ መስመር ከዓ ንመዝሙራትን ጸሎታትን እስራኤል ዝውክል እዩ ብፍሉይ ግን ተስተውዒልኩም ንጸሎት ሃና ኣብ ቀዳማይ ሳሙኤል ምዕራፍ 2 ንዘሎ እግዚኣብሔር ኣምላኽ ንኺዳኑ እሙን ከም ዝኾነ እዩ ዝገልጽ ድንግል ማርያም እግዚኣብሔር ኣምላኽ ንሰብኣዊ ዕቤት ብሃብትን ዝናን ከም ዘይልክዖ ተረጋግጽ እንታይ ደኣ ብትሕትናን ተኣማንነትን ከም ዘኽብሮ ገሊጻ ንዕቦያት ካብ ዝፋናቶም ገልበጦም ንትሑታት ከዓ ሓፍ ኣበሎም ክብርታት ዝዓለም ብኸመይ ከም ዝሰርሑ ገሊጻ ድንግል ማርያም ትዕቢት ስስዐ ንዓይ ጣዕመኒ ኣነ እኸብር ታሪኸይ ይጽብቕ ኣነ ሓይሽልካ መንነትካ ምጽብባቕ ኣብ መንግስቲ ኣምላኽ ፍጹም ቦታ የብሉን ትሕትናን ፍትሕን ምሕረትን ርሕራሕን ይወትሩ ክብሪ ዝህብ ልዕልና ሂቡ ዘኽብረካ ምስጋና ማርያም ነትምህርቲ ጽድቂ ክርስቶስ ዝምልእ እዩ ኣብዚ ናይ ምሕሻሽ ዘመን ኣብ ዘለናሉ ናይ ማርያም ጸሎት ምስጋና ናይ መን ክብርታት ኣብ ህይወተይ ዝመርሕ ክብርታት ወንጌል ዲዩስ ወላስ ክብርታት ዓለም ዝመርሓና ንዝብል ክንሓትት የገድደና ከመይ ማእከል ህይወተይ ክርስቶስ እንተበልና እቲ ክብርታት ኣብ ህይወተይ ተዘርኢ ዘሎ ናይ መን እዩ ናይ ዓለም ድዩ ናይ ጎይታ እዩ ማርያም ንሓድነት ተሃንጽ ተሰኪማቶ ትጓዓዝ እኮ ተስፋና እዩ ማእከል መንነትና እዩ ብዘይ ተጉላባ ከዓ ተገልግል ብኸምዚ ኸይና ኣደ ኩልና ንብላ ፍልሰታ ድንግል ማርያም ንዓናውን ምንጪ ተስፋናን ዘለኣለማዊ ምዕራፍና ኣበይ ከም ዝኾነ ዘረጋግጽ እዩ እሞ ንኹሉ ብትሕትናን ብርግኣትን ንወንጌል ክርስቶስ ከዓ ብሓቅን ብርትዕን ክንነብሮን ክንምስክሮን እግዚኣብሔር ኣምላኽ ጸግኡ የብዝሓልና ዝተባረኸ ሰንበት ንኹልና ኣሜን